ሰላም ካጽሕና በዓል ኣውሻዕና እግዚአብሔር ኣምላኽ ስደትና ሓፂሩ ንዓመታ ኣብ ቤት ነውዕሎ እግዚአብሔር ኣምላኽ ይፍቀደልና። ከመይ ኣውሻዕና ኣሲረኒ ኢኹ ማለት እዩ። እዛ ኣውሻዕና እዚኣ ከይገርመኩም ምስ 4 ዓመት ገይራ ዝኾነ ሰብ ባሪኹ ሰሪሑ ተልኢኹኒ ማለት እዩ። ሕዚ 4 ዓመት ገይራ ዓመት መፃ ኣብ ኢደ ይገብራ ማለት እዩ። ምንም ኣይተበላሸየትን ንእሽተይ ደሪቓ ግን ንእሽተይ ብዝያለ ክትብልና ኢላንያ ማለት እዩ። 4 ዓመት ሙሉእ ከምዛ ገይራ ዓመት መፀብ ኢደ ይገብራ ሻንጣይ ኩሉ ግዜ በቃ ሻንጣ ሒዘያ ይዘር ምንም ኣይትበላሸይ ማለት እዩ። እና ንስኻትኩም ዝኾነ ነገር ከምዚ ጌርኩም ተፅንሑ ዶ?